ኤርትራ የሚባል ሀገር ከ1890 በፊት ኤርትራ የሚባል ሀገር የለም። ባረ ነጋሽ ነው የሚባለው። ኤርትራ ታዲያ እንዴት ሊባል ቻለ የሚለውን ኣብዚ ሕጂ ነብረሉ ዘለና ዓለም ብዛዕባ ሃገራትን ህዝብታትን ክንዛረብ ከለና ብፍላይ ከዓ ኣብ ኣፍሪካ ብዛዕባ ታሪኽን ህዝብታትን ክንዛረብ ከለና ወይ ብዛዕባ ዶባት ክንዛረብ ከለና ምስኡን ብዛዕባ ግጭታት ክንዛረብ ከለና ካብ ምምፃእ ናይ መግዛእቲ ናብዚ ክፍለ ዓለም እዚ ዝጅምር ምዃኑ ክንስሕቶ ይግባእ። ደጊመ ነዚያ ከረጋግፃ ዝደሊ ኣብዚ ሕጂ ዘለና ዓለም ብፍላይ ኣብ ኣፍሪካ ኣብ ቀርና ኣፍሪካ እውን ብፍላይ እዚ ሕጂ ንፈልጦ ዘለና ሃገራት ሶማልያ፣ ጅቡቲ፣ ኤርትራ፣ ኢትዮጵያ ይኹን ካልኦት ዝበሃሉ ኣስማት ምስ ምምፃእ ናይ መግዛእቲ ዝተፈጥሩን ዶባቶም ብድልየት ናይ መግዛእቲ ዝተሓንፀፀን ከም ክውናት ኤንቲቲስ ካብቲ ግዜቲ ጀሚሮም ዝፍለጡ ምዃኖም ከረጋግፅ ፈቱ። ምክንያቱ ኣብ መንጎ ናይ ሸሓት ዓመታት ታሪክ ፅውፅዋይን ኣብ መንጎ ሓቀኛ ፖለቲካን ታሪክን ናይ ዝኸባቢ እዚ መበገሲ ዝኾነና እዚ መሰረታዊ ሓቂ ስለ ዝኾነ